እሞ ብሩኻት ኣሕዋተይ ኣነ ሓውኹም ዘርኣይ ካብ ፍራንክፎርት ጀርመን እየ እዚ ሕጂ ሎማ ዓንቲ ብዛዕባ ዝብቂልምና ዘሎ ዴሞንስትሬሽን ሓበሬታ ክበኩም ዝደልየ ዘለኹ እቲ ዴሞንስትሬሽን ዝብል ብትግርኛ ኣዝየ ዝፈትዎ ቃል እዩ ድማ ሰላማዊ ሰልፊ ማለት እዩ ሰላማዊ ሰልፊ ብሰላማዊ መንገዲ ብሰላማዊ ኣገባብ ተኣኪብካ ውሓድ ብዛሕ ናትካ ሓሳብ ንክትገልፅ ናትካ ነቐፌታ ንክትገልፅ ናትካ ዝኾነ ይኹን ነገር ማለት እዩ ቅድሚ ኩነት ስኒ እዝን እዝን ኣይሰማማዓሉን እየ ወይ ከዓ ኣይቅበሎን የልካ ክትገልፀሉ እትኽእል መድረኽ እዩ ማለት እዩ ሰላማዊ ሰልፊ ንብሎ ማለት እዩ ንዕና ኸ ኣብ ጀርመን ስለ ንቕመት ዘለና እዚ ዕድል ስለ ዘለና ምዚ ኣብዚ ዓዲ ዘሎ ኩነታት ናይ ኣሕዋትና ድማ ዋላ እውን ናይ ርእስና ናይ ዝኾነ ይኹን ነገር ማለት እዩ ንዑ ሒዝና ንመንግስቲ ጀርመን ወይ ከዓ ንዚ ኣብ ጀርመን ዝኾነ ይኹን ነገር ናይ ተቐባልነት ኣብ ፈንታሃልቲ ይኹን ዝኾነ ይኹን ነገር ዝህቡ ኣብ ልዕሉ ስልጣን ዘለዎም ቤት መንግስቲ ንኩሎም ማለት እዩ በቲ ንዓና ንኤርትራውያን ዘጋጥሞም ዘለዎ ኣሕዋትና ዓይነት ሰማማዓን ኢልና ሰላማዊ ሰልፊ ንዕለት 26 ወርሒ 3 ኣብ ቪዝባደን ሓሲብና ስለ ዘለና ብዛዕባኡ ቁርብ ሓሳብ ክበኩም ደልየ ኣለኹ ስለምንታይ ንገብሮ ኣለና ስለምንታይ ብኣና ይግበር ኣሎ ስለምንታይ ከኒ ሸለል ክብሎ ዘይደለና ብዛዕባ እዚ ቁሩብ ሓሳባት ክበኩም ደልየ ኣለኹ ሸለል ክበሃል ዘይከኣል ሓደ ብዛዕባ ሂወት ናይ ኣሕዋትና ስለ ዝኾነ ማለት እዩ ከምኡ ጥራ ዘይኮነ ከዓ ጥርናፈይ ናይ ስድራ ቤታትን ከምኡ ጥራ ዘይኮነ ከዓ ብዛዕባ መፃኢ ኣብ ጀርመን ንክትነብር ተኮይንካ ተወሃሂትካ መስቲ ሕብረተሰብ ክትነብር ተኮይንካ እዚ ነገር እዚ ኣዝዩ ኣዝዩ ኣገዳሲ እዩ ሸለል ከዓኒ ክበሃል ዘይከኣል እዩ ካልእ ከዓኒ መሰልካ ካ ስለዝኾነ መሰሎም ስለዝኾነ ብዛዕባ መሰሎም ከዓኒ ክንጣበቕ ስለ ዘለና ኣብ ዓዲ ዲሞክራሲ ካ ካብ ዘለና ኣብ ዓዲ ዲሞክራሲ ኩሉ እንካ ማለት ዘይኮነ እንታይ ደኣኒ እንካ ባይታ ኣሎ ስለ መሰልካ ክትማጎት ክትጣበቕ ድምፅኻ ንክትስምዕ ማለት እዩ ለዚ ንኻ ንሕና ንዕለት 26 ወርሒ 3 ንሰላማዊ ሰልፊ ተበጊስና ዘለና ኣብ ቪዝባደን ንገብሮ ዘለና ማለት እዩ እዚ ኣብ ቪዝባደን ንገብሮ ዘለና ቪዝባደን ርእሲ ከተማ ናይ ሄሰን ሄሰን ማለት ከዓኒ ክፍሊ ሃገር ናይ ጀርመንያ ኣብኡ ድማ እቲ ፓርላመንት ናይ ክፍሊ ሃገር ናይዛ ክፍሊ ሃገር ሄሰን ዝኾነ ኣሎ ከምኡ ጥራ ዘይኮነ ከዓ እቲ ናይ ውሽጣዊ ጉዳይ ናይዚ ክፍሊ ሃገር ከምኡ ጥራ ዘይኮነ ከዓኒ እቲ ሓላፋይ ጠቕላላይ ሚኒስትር ኣሎ እቲ ናይ ውሽጢ ክሳይከ ኣሎ ኩሉ ሎ መቸም ለዚ ኣብኡ ከይድና ኢና ከዓኒ ድምፅና ክነስምዕ ደሊና ዘለና ዓርቢ መዓልቲ ዓርቢ መዓልቲ ንገብሮ ዘለና ድማ ሰብ እሳቶም ኣብ ስራሕ ተዘለዉ ኣብቲ ግዜ ስርሖም ድምፂ ኤርትራውያን ሓቢሮም ብዛዕባ እዚ ኣብ ልዕልና ኩሉ ግዜ ዝግበር ዘሎ ካብ መንግስቲ ናይ ማንነት መረጋገፂ ኣምፁ ዝብል ኣብ ልዕልና እዚ ገበን እዩ በደል እዩ ክንብል ስለ ዝደለና ኢና ንገብሮ ዘለና ማለት እዩ ይቕሬታ ኣብዚኣ ክሳብ ኮይና ኣላ ኦኬ ሕጂ ፅቡቕ ኣላ ኦኬ በስ ተለብ ስለተወልዕት እየ ኦኬ ሕጂ ፅቡቕ ብዛዕባና ስኒ ፅቡቕ ነገር ይውሰን የለን ክንብል ስለ ዝደለና ማለት እዩ ሕጂ ብዛዕባ ፅባቐፅባቐ እውን ዘይኮነ ስኒ ብዛዕባ ናይ ሂወት ጉዳይ ብዛዕባ ናይ መፃኢ ናብራኻ ኣብ ጀርመን ምጥጣሕ ብዛዕባ ናይ ጥርናፈይ ስድራ ቤታት ብዛዕባ መንእሰያት ከዓኒ ኣብ ናይ ትምህርቶም ኣብ ናይ ስርሖም ሙሉእ ሙሉእ ክሳተፉ ዘይምኽኣል ኢና ንዘዛርበና ዘሎ ማለት እዩ ስለምንታይ እቲ ወረቐት ኢደንቲቴት ክሌሩም ዝበሃል ዘሎ ኣምፁ እናተባህልካ ኣብ ልዕሊ ህዝብና ነቶም ሰባት ናይ ብሓቂ ዕረፍቲ ኸሊእዎም ስለ ዘሎ ማለት እዩ ኦኬ ሕጂ እምበር ቅድሚናብኡ ምኻደይ ኣብ ጀርመን ሓደ ኣዝዩ ኣገዳሲ ዝኾነ ኣብቲ ናቶም ቅዋም ሓደ ነገር ኣሎ እሱ ድማ እንታይ ዝብል ኩሎም ጀርመናውያን መሰል ኣለዎም ብዘይ ኣንሜልዱም ወይ ድማ ብዘይ ዝኾነ ፍቓድ ስኒ ያሬታ ኣዋ ፍቓድ ኣለዎም ብዘይ ዝኾነ ይኹን ነገር መሳርያ ግን ተኣኪቦም ድምፆም ንኸስምዑ እዩ ዝብለና ዘሎ እዚ ኣብ ትሕቲ ማይ ኣብ ዝኾነ ቦታ ኣብ ደገ እንታይ ኣብ ውሽጢ ኮይኖም ክእከቡ ሙሉእ መሰል ኣለዎም እዚ እቲ ናይ ዲሞክራት ነገር ማለት እዩ ንዓና እውን ኣብ ሃገርና ሓርቢትና ወይ ኣብ ብዙሓት ናይ ሃገር ኣፍሪቃ ሓርቢቱ ብዝያዳ ግን ኣብ ሃገርና ሓርቢቱ ዘሎ እዚ እዩ ስለ መሰልካን ስለነገርካን ኣብ ፅርግያ ወፂኢካ ጠጠው ኢልካ ንኸይትዛረብ ማለት እዩ ኣብዚ ብርግዝ ኣለ ዶቸን እዩ ዝብል ዘሎ ግን ብዙሕ ነገር ተፍሒርናዮ ንኩሉ እዩ ዝምልከት ማለት እዩ ኣብ ዓዲ ዲሞክራሲ ኣብ ዓዲ ዲሞክራሲ ስለ ዘለና እንታይ ዝብል ኩሉ ሰብ ኣብ ቅድሚ ሕጊ ማዕረ እዩ ዝብለካ ብሃይማኖቱ ይኹን ብፆቱ ይኹን ብድሕርባይቱ ይኹን ብናቱ ደረጃ ናይ ክላስ ይኹን
بزتفعل عليه سني عبقين محقي كلاتنا معرس لزخونا مالتيو إذن أي حسابك مقلاس كأني نخلي إذا حسابك مقلاس زبها زلخاني بتصحفة تخون بدمسي يخون بزتفعل عليه كل جزي زخون يخون سب عب جرمن حسابه كقلس يخيلي مالتيو إذن مثل زي ጀርመን አዋን ትራይ ሶሃበ አይኮነን ንሁላትና ሶሃበ ነሐጅናመት አብዚአትሪ ዋዘሎህ ብስሊ ጀርመናውያን ማለት ጀርመናውን ትራይ ዘይኮነስ ካብስተፈለ ለሃገራት ወንስ ተሐወሶም ግን 90% ጀርመናውን ኮን ሆለው አቡ መከብየው እንታይ ነይሩ በዛዕባ ናይ ኮሮና እዚ ናይ ኮቪድ ህግታት አውጽኾም ዘለኹምሲ ነት መንግስቲ ማለት ዮም ነት መንግስቲ አይንሳማ ማዓሉኒና ኮሮና ዝበሃልውን የለን እዚ ኢሎምስኒ ሰላማዊ ሰልፍ ወጽዮም حجي انا نسخن وي انا نسخن كنغرمنا خيلنا معركه مزسي كورونا راه نريو لنا اندو يموتوا السبات كقذف نريو لنا سبك موت نريو لنا نحنا ون فرحنا حكايمنا ون يطنقونا له كما يغيروم داخن ديزز اكل سبسي ديمونستريشن غيرو خبالي قالي مالتي حجي اذا سبات زياتهم مالتي ولاون حجي بفرد بيت تفقد له مالتي ولات منجس كنا انت بلا اتفرد بيت كن اتفرد بيت كن دايلو نو እቲ ቋም ናይ ጀርመን ዴሞንስትሬሽን ክገብሩ መሰል ይህብዎም እዩ ምናልባሽ ሕጂ ግን ኣብቲ ናይ ዴሞንስትሬሽን ክገብሩ ከለዉ ግን ሕጋልታይ ዝብላሎ ማለት እዩ ንካልኦት ማይሲ በቲ ናይ ለበደ ሕማም ነቲ ህዝቢ ነቲ ሕብረተሰብ ሓደጋ ንከየምፅሉ ግን መጠንቀቕታ ጥራይ ይወሃቦም ምፍልላይ ይግበር ፖሊስ ይተዓዘቦ ዝብል እዩ ነይሩ ማለት እዩ ስለዚ እቲ ሙሉእ መሰልካ ንክትእከብ ግን ድምፅኻ ንክትስምዕ ነቲ ዘለክ ነቲ መንግስቲ ንክትምግቶ ነቲ መንግስቲ ክትብድሆ ግን ሙሉእ መሰል እዩ ዘለካ እዛ መሰል እዚኣ ብዘይ ገድስ እንታይ ክጠፍእ ኣይደልዋን እዮም ስለምንታይ ዲሞክራሲ ብኡ ዝሕሎ ዲሞክራሲ ብኡ ዝሕሎ መንግስቲ ብሰብ ኣብ ደገ ወፂኡ ድምፂ ከስምዕ ብምክኣሉ እዩ ክሕሎ ዝኽእል እንተዘየሎ መንግስቲ ድላዩ ሓዳግን ገባርን ክኸውን ስለ ዝኽእል መንግስቲ ብምንታይ ዝሕሎ ብድምፂ ናይ ህዝቢ ዝሕሎ ማለት እዩ ህዝቢ ብዘድመፆ ክድይብ ህዝቢ ብዘደንፅኦ ክወርድ ህዝቢ ብዘደንፅዎፆ ክሪቲክ ኣብቲ ዘሎ ከዓኒ ነገራት ከሳልጥን ክዕርን ከዓኒ ኣሎ ማለት እዩ ሕጂ ኩሉ ግዜ ግን ህዝቢ ስለ ዘድመፀ ልክዕ ማለት ኣይኮነን ግን ኣብዚኣ እንታይ ክብለኩም ደልየ እዞም ሰባት እዚኣቶም ስኒ ማስከቬክ ንክብል እዮም ተኣኪቦም ዘለዉ ማስከቬክ ሕጂ ማስከቬክ ንክብል ስኒ ተኣኪቦም ማይትሲ ተሓሰብናዮ ንሕና ከም ኤርትራውያንሲ ለበዳ ሕማም ኣሎ ኩሉ ኣሎ ነገር ኣሎ ማለት እዩ ግን ማዕረ ከምዚ ነቲ ዝኣመኑሉ ሲ ደው ኢሎም ኣለዉ ነቲ ዝኣመኑሉ ሕጂ እዚኣቶም ስ ብዛዕባ ኮሮና ክንዚ ዴሞንስትሬሽን ካብ ገበሩ ማስከን ዓና ይርብሸና ሎም ዴሞንስትሬሽን ካብ ዝገበሩ ኣነ ንስኻ እንደኣኒ ማዕረ ክንደይ ኣብ ፅርግያ ወፂና ስኒ ብዛዕባ ኣብ ሃገርና ዘሎ ክንዛረብ ዘይንኽእል ሰባት ብዛዕባ ኮሮና ኣብ መገዲ ወፂኦም ዴሞንስትሬሽን ክገብሩ ካብ ዝተበገሱ ሲ ኣነ ንስኻ እንደኣኒ ማዕረኽ እንደይ ደኣሞኒ ስለ ኣሕዋትና ኣብ ፅርግያ ክንወፅእ ዘይግባአና እሞ ከዓኒ ነቲ መሰል ዘለና ክንጥቀመሉ ዘይንኽእል ማለት እዩ ስለዚ መሰል ኣለካ ንክትዛረብ መሰል ኣለካ ኣፍካ ንክትኸፍት መሰል ኣለካ ድማ ንክትእከብ ኣብ ጀርመን ዛርብ ዘለኹ ንምንታይ ነቲ ንዓኻ ዘይሰማምዓካ ደስ ዘይበለካ ነገር ንዓኻ ኣብ ጀርመን ሙሉእ ናብራ ንከይትነብር ንከይተዝተንፍስ ከም ድላይከ ንከይትስጉም ዝሕዘካ ዘሎ ዝጭብጠካ ዘሎ ከም ሕብረተሰብ ይኹን ከም ግሊ ይኹን ሓቢርና ብማዕረ ክንደዳ እሞ ድምፅና ከነስምዕ ዘይግባአና ይክብለኩም ደልየ ዘለኹ ማለት እየ ስለዚ ንሕና ማለት ኣብ ጀርመን ዴሞንስትሬሽን ክትገብር ቀሊል እዩ ኣብ ጀርመን ዴሞንስትሬሽን ንክትገብር እቲ ዝቀለለ ነገር ዴሞንስትሬሽን ንክትገብር እዩ ፓርቲ ንክትገብር ይብርትዕ ካብ ንዴሞንስትሬሽን ንክትገብር ማለት እዩ ሰብ ንሕና ግን እንታይ ቀለና ፓርቲ ወዲ ፓርቲ ኦርጋናይዝ ንክንገብር ንክንሰቲ እዩ ዝቀለና ማለት እዩ ግን ንሕብረተሰብና ዘድሊ ነገር ንክንገብር ናይ ብሓቂ ይብለኩም ኣለኹ ካብኡ ዝቀል ነገር የለን ሓንቲ ዘድሊ እንታይ ይመስለኩም ጥርናፌ እዩ ዘድሊ ጥርናፌ እንተለካ ብሓንሳብ 4-5 ሰባት ተተራኪቦም ብዛዕባ እዚ ነገር ከዓ እንተተዛትዮም ኣብ ጀርመን ስኒ ንሕና ሓቢርና ብዛዕባ ነገርናን ብዛዕባ ኩነታትናን ኣብ ሃገርና ሰላም ክህሉ ኣብዚ ከዓኒ ሙሉእ ፍትሒ ክግበረልና ዲሞንስትሬሽን ንግበር ሰላማዊ ሰልፊ ነካይድ እንተኢሎም ካብኡ ዝቕልል ነገር የለን ምክንያቱ ሰላማዊ ሰልፊ ንክትገብር እተን ዘድልያኻ ቁርባት እየን መጀመርታ ሓንቲ ነገር እንታይ ኣላ ኣፕሊኬሽን ወይ ድማ ኣንትራክ ትገብርኣላ ሕተታ ማለት እዩ ናብ ኦርኖክስ ኣምት ኣብ ትላሕቲ ፅሒፈልኩም ኣለኹ ናብ ኦርኖክስ ኣምት ትምላእ ኣንትራክ ኣላ ንሕና ኣነ ወይ ንሕና ብግልኻ ወይ ብሕብረት ክትገብሮ ትኽእል ኢኻ ኣነ ኩሶ ዝኣመሰልኩ ኣብ ከምዚ ከምዝቕመጥ ከምዚ ብከምዚ መዓልቲ ብክንዲ ሰዓት ኣብ ከምዚ ፅርግያ
سلام وسلفي ككاي دلي الله خي خاتبل بإيميل خاتم لا ولا حب جزاهم وصاونا دلي كامي بإيميل ببوست كسدلهم تخيل بإيميل كتجبرهم تخيل مالتي حجي ساعة تخبرة ساد ما تخيد كم وانت رايز يكون خاني سامس جبر كايا دبدابي مساكايو وحر راي بلوخا امبونا بلوخانيم امبونا بلوخانيم امبوخ بلوخاون بزح مسل يبلومن منياتو منال باش ديمونستريشن تبزيحو حدا كلايكا نعخا اب حدا نحلوا انت دليو مالتي منال باش اب توتا بزح حتى حرمتي ويغله غله انت لو نعخا يلوم دامبر بولا حانتي كالد ما اب صلمات غزي انت خوين خاني نو بلوخاس لمنتاي ديمونستريشن سني زخونه هو نغر نخيغاطم ابرهان كولو اب زرئه كتجبر يفوض الكيام قال ابزدل خيا بوتا تجبر تخليها ولا ابتناي تقاناي كانسلر امت ناي بريزيدنت يكون ابت اب دجيومس انا ديمونستريشن سلام او سلف خكايد تلكا يجب اكاي حجي زي مالتيو ابع الديموكراسي لزلخا زخون يكون تقماطاي ناي جيرمان دمصو خسمع مسل اللهو ات نغركا يقبلو ايقبلو بزي يجدس نعخا كن اجداس خوين ترخكايو سلام او سلفي كتجبر يفقدكايو نزد ماني نو بوليس نغرو مالس لذي اتا مكابكا اوكي حوي ابزي بالقلسي مسي على بالشقوط بلا نلو اما انا بخياتوني شكر يلن ابو عدي جيرمان سلزلنا بزعبانا جيرمان نزار زلنا بزعبانا ورقتنا نزار زلنا سلازي اب جيرمان كاني بريتن كلاشن حسكا عفوا انتهلت انا وحلي مچم كتب لي تخنيخه سلازي حاسب كان مساي تزارب انبيب كخا مساي تزارب كبلكا يدل مالتيو كن مسلك اخا حملك حساب كان هتجلس سكا بعد حرنتن ابعد ديموكراسي زلنا كن زخون يكون نجر عينت عمص اي فقدنيو منال باش ابزي او انتي اتبزلا اون وافه سفزاملنات بزلا سلازي زخون يكون سب يا على دوتش نحمد سرش زيش اون ان ميلدونغ اورا الابنس فريدليش اون وافن سفزاملنات بزلا لذي اذن دا تزارب كخلوه بسلامة وسلفة زمتسي يلن زبلن سبت وخوينو ناتو قدايو قن عب جيرمان سيقاب زلنا سلامة وسلفة خنكايدون كلنا ولا ببتري يخون ولا بزخون يخون نقر حسكا كب اي فك ادا كان اسلامنتاي سلامة وسلفية سلامة وسلفية بعلا تغال تزارب الله مالتيو اوكي لذي زخون يخون سب مالتيو عب جيرمان عب زل خيابوتا سلام مسلكم مسل نغركم اب صرغيات دمصو فد سمعت دليهم حنت خبطات غورو ما جمرت حبرت كلكم علامه خلوكم بزعبه منتاي كاني سلاماو سلفي ختكايدو خمس لهم حجي نحنا نابنت نبلالنا بزعبازي ايدنتيتي كليرونز بحال زلو بزعبه ماناي ماننت مراغص بحال انصارو خنغبرت خوينا تا مجمرتان ددلنا نابتي زلني عدي اورنونغس امت ويك رات هاوس ان ميلدن كنغبر ديمونستريشن بخمس علت بخمس ساعات حاسبنا لنا كنداي سبات كمز موصو تا اولو يزملا نعاخات ملا مالتيو بريحرا تغبرا منال باش فلاير كمزي ليفلت مالتيو نتو معروتو خاص سبكا بفيسبوكون بغلي يخون نختفالطو ماكينا خا مكرايما دارغازين كلن حج نغروكم زلهو ميتي ايرينز ودا مالتيو بريحرو غل خابت زليكا مالتيو لاوت بريشر يدليكا خمزي نايدنس مغول حيد ليكا جينريتر كاي يدليكا اذا كل حجز لكم زلهو كقللكم الي منات كل غزي سلامه وسلف نحسبن كلنا دمصنا نسمع بزعبا نغرنا نزارن كلنا كمزي كنغوبو زين خل كنبصحو زين خل بزع تحت زلو وغل غير نوزو كن كم جروب 37 تلهم سني 300 بزع حيكون مالتيو 300 اواتصيهم ا 10 ايرو 300 خنا لوموني زي ما قول حد مصت كاريت خولو تاع جنريتر كنت كاريت خولو التليفلات كنت حاتمو تقول مالتي حابيركم شعو سلامه وسلفي سلا نغركم كنت غبرو تخولو كابز زبلت نغير يلا ماتيو ني يقير يقير كاني ناتك حساب كنت غلز زبلتي سبات كاب بالكول بمسته حسابهم زغلصو تقاليسهم تقاليسكا نغركا حتعري يبلص مالتي ازي زلنا يو ولا حجي طبقنتناي طبقنتناي ناي عقبنيات هات قدمنا خالو تقاليسهم يمامصي مولنا زلو اذا السماء روزلنا حرنت قالوا تقاليسهم يمامصيهم لنا نحنا سيد اب صرغيا دمصنا بمسمع رانبر سقلنا دنينا نخين كيد دمصنا حنا نسمع زخون يكون سب دمصو خسمع له ويلهم قالوا تقاليسهم يمامصيهم لنا زلو اذا دمص خا مسمع حرر زبلو اوشت ايرترا لو حرر زبلو اوشت افريكا لو ماج اب دغ وصيوم سني نت منغستي زي السماء معم نجر نخغلصو حرر زبلو لو مالتيو حجي اب گلگله نامت اب سودان بزعبانا يبان مسكبره ببتره هرمو غلوتر لخ اب جيرمان گن ات بوليس نعاخ حلوكار امبر
ንዓኻ ሃርመካ ይኮነን ዘሎ ንዓኻ ቅጥዕኸት ሕዘካ ኣንበር ንዓኻ ሃርመካ ይኮነን ዘሎ ስለዚ ስኒ እዚ መሰል እዚ ክንጥቀመሉ ኣለና መሰል ናይ ድምፅኻ ምስማዕ መሰል ናይ ሓቢርካ ድምፅኻ ምስማዕ እዚ ኣዝዩ ኣገዳሲ እዩ ሸለልካ ክበሃል የብሉን ምክንያቱ ገለ ካብቲ ንሕና ንደልዮ ንህንጠዮ እንታይ ድዩ ኣብ ሃገርና ስኒ ሓሳብካ ትገልፅ ብድሆ ክትገብር ሰላማዊ ሰልፊ ክትገብር ብፅሕፈት በዚ ጋዜጠኛታት ተፈቲሖም ሓሳቦም ንክገልፁ ንደልዮ እንተኮይና እሞ ኣብ ጀርመን ዳ ዘለና ኣሰንታይ ዘይንጥቀመሉ ኢና ክንበል ኣብ ፌስቡክ ጥራይ ዘይኮንና ንሕና ሕድና ጠቕ ክንበሃለሉ እንታይ ደኣኒ ነቲ መንግስቲ ጀርመን ነቲ መንግስቲ ነቲ ኣካይዲ ሚኒስትሪ ንዕኡ ሓሳብና ክንገልፅ ክንክእል ኣለና ማለት እዩ ስለዚ እዚ ይመስል እሞ ንሕና እዚ መሰል ስለ ዘለና ክቡር ከዓ ስለ ዘይኮነ ካብ 300 ንላዕልካ ስለ ዘይሓልፍ ሓንሳብ ሓንሳብ 400 ክበፅሕ ይኽእል እዩ ማንኪና ክብር ክትብል ኮላ ማለት እዩ ኣቐዲምካ ተዘይሓዝካ ነዚ 300-400 ዘይሓልፍ ገንዘብ ኣውፅኢኻ ከምዚ ዓይነት ሰላማዊ ሰልፊ ጌርካ ሓቢርካ እህን ምህን ተባሂልካ ተካይዶ ሰላማዊ ሰልፊ ኣዝዩ ፅቡቅ ገይነ እየ ዝረኽቦ ማለት እዩ ምክንያቱ እተን 400 ብዙሓት ኣይኮናትን 250 ሰብ ተኣኪቡሲ ሞሓ 5 ኤረ ተውፅኦም 300 ኮነን ኣለዋ ማለት እዩ ነነዚ 450 ኮይነን ኣለዋ ማለት እዩ 150 ተተራኺቦም 5 ኤረ ተውፅኦም ስኒ 450 ኮይነን ኣለ ሞ ኩሉ ነገር ከዓኒ ሸፊኖም ኣሎ ማለት እዩ ሰባት ካብ ኣብ ካልእ ከይዶም እንዳ ካፌ እንዳ ሽሻ ከይዶም ገንዘቡ ነጥፉ ኣብ ሰላማዊ ሰልፊ ሓሳቦም ዕላሞኦም ቃልሶም ዘስተንፍስሉ ነገር ክገብሩ ከለዉ ከምኡ ካብ ባይታ ክፍጠር ከሎ ኣዝዩ ፅቡቕ እዩ ናይ ነዊሕ ነገር ከዓ ለውጢ ከዓኒ ከምፅእ ኽእል እዩ እሞ ብከምዚ ኢና ኸ ንሕና ከዓኒ ንሰላማዊ ሰልፊ ንክትገብሩ እዚ መገዲ ኸርአኩም ፅናዕኹ ማለት እዩ እሞ ንሕና ግን ሓሲብናያ ዘለና ነዚ ዕለት 26 ወርሒ 3 ደስ ለዝበለና ማይሲ ሽኮርሽኮር ዘልጠዓመና ይኮናን ሰላማዊ ሰልፊ ንገብር ዘለና ስለምንታይ ክተካይዶ ከለካ ውን ቀሊላ ኣይኮነን እህን ምን ክትበሃል ክትበፅዕ ትደክም ኢኻ ላዕልን ታሕትን ኣለዎ ግን ዕላማ ስለ ዘለዎ ማለት እዩ ለውጢ ስለ ዝደለና ለውጢ ናይ ሕብረተሰብና ለውጢ ናይ ህዝብና ስለ ዝደለና ማለት እዩ ስለዚ እዛ ሰላማዊ ሰልፊ እንታይ ኢልና ኣለና ሰላማዊ ሰልፊ ንፍትሒ ኢልና ኣለና ፍትሒ ንብሎ ዘለና ከዓኒ ህዝብና ኣብ ጀርመን ዘሎ ኢደንቲቴት ክሌሩ ወይ ከዓኒ ናይ ማንነት መረጋገፂ ካብ ናትኩም ኮንስላት ወይ ከዓ ቦትሻፍት ኣምፁ ዝብል ነገር ንዓ ክነደቅሳ ንዓ ድማኒ ክንቃወማ ስለ ዝደለና ማለት እዩ ካልእ ከዓኒ መሰል ስደተኛታት ከዓኒ ይተሓሎ ካስ ንብል ዘለና ማለት እዩ ንሕና ዕቁበኛታት ናይ ፖለቲካዊ ዕቁበኛታት ዳኣ እምበር ናይ ቁጠባ ስደተኛታት ወይ ከዓ ናይ ቁጠባ ዕቁባ ሓተቲ ኣይኮናን ኢና ንብል ዘለና ማለት እዩ ሕጂ ንሕና ክንብል ከለና ኣብ ክንዲ ህዝበይ ኣብ ቅድሚቶም ንፈልጦም ኣሕዋትና ዝሳቀዩ ዘለዉ እየ ዝብል ዘለኹ ስለዚ ብዛዕባኦም እየ ከዓኒ ዝዛረብ ዘለኹ ማለት እዩ ንዓቶም ከዓ ገለ ካብቲ ንብሎም እዚ ነቲ መንግስቲ ክንብሎም ከለና ንኣሕዋትና ከዓኒ ንመሰልካ ተለዓል ንመሰልካ ክትለዓል ዘለካ ባዕልካ ኢኻ ስለ መሰልካ ካ ደው ክትብል ዘለካ ከዓኒ ባዕልካ ኢኻ ባዕልካ ደው ክትብል ከለካ ንመሰልካ እዝን እዝን ዝሰማማዓኒ የለን እዝን እዝን ክብረ ይገሃስ ኣሎ እዝን እዝን መሰለ ይገሃስ ኣሎ ክትብል ከለካ ኣዝዩ ፅቡቕ እዩ ግን ከዓ ሰብ ሕልና ኣብዛ ዓዲ ነዊሕ ዝገበሩ ካብኡ ዘይትንክፎም ነገር ወፂኦም ክሓብርዎም ከለዉ ግን ዝበለፀ ድምፂ የስምዕ ዓውታ ዘለዎ ድማ ኩሉ ግዜ ከዓኒ ተሰማዕነት የምፅ እሞ ካብኡ ተበግስና ኢና ንገብሮ ዘለና ማለት እዩ ሕጂ እታ መጀመርታ ቁፅሪ እቲ ሰላማዊ ሰልፊ ኩሉ ግዜ ሕብረት ይሓትት ስለ ዝበልኩኹም ክትሓብር ከለካ ድማ ዘሕብረካ ነገር ገለ ክህልሉ ሕጂ ነዚ ዶሞነስትሬሽን ንሕና ነዛ ሰላማዊ ሰልፊ ንዕለት 26 ወርሒ 3 ኣዳሊና ዘለና ኣብ 3 ነገር ተሰማሚዕና ኢና ንዳልዎ ዘለና ለምንታይ ስእልካ ንሰላማዊ ሰልፊ ጥራይ ንግበር ኣይበሃልን እዩ ዕላማ ክህልወካ ኣሎ ስእልካ ይትኮስን እዩ ዕላማ ክህልወካ ኣሎ ክትጭምድ ተኮይንካ ምስ መንግስቲ ክትዛርብ ተኮይንካ ከዓኒ እንታይ ኢሎም ስሓተትካ ከዓ ክትምልስ ኣለካ መን ምኳንካ እንታይ ከም ዘለካ ማለት እዩ ሕጂ እታ ቁፅሪ ሓደ ደሊናዮ ዘለና እዚ ናይ ክሳይ የብቅዕ ኢና ንብ ዘለና እዚ ናይ መረጋገፂ ወረቐት የብቅዕ ዋላ ነቶም ብዩኤን ዝመፁ ናብ ጀርመን እቶም ዋላ ፓስፖርቶም ሒዞም ዝኣተዉ ማንነት ወረቐት ሒዞም ዝኣተዉ ዝተፈላለዩ ወረቐት ሒዞም ዝኣተዉ ሲ ዋላ ንዖም ከይተረፈስ ካብ መንግስቲ ናይ ኤርትራ ወይ ካብ ስርዓት ኤርትራ ካብቲ ወልቂ ማላኽ ዝኾነ ካብኡስ መረጋገፂ ወረቐት ኣምፅልና ትብሎ ዘለኹም እዚ ግቡእ ኣይኮነን ምክንያቱ ንሕናስ ካብኡ ሃዲምና እሱ ስለ ዝገሃሰና ማንነትና ክብረትና ስለ ዝገሃሰ ሃዲምና መፂና ኢና ዕቁባ ሓቲትና ንስኻትኩም ካ ተቐቢልኩምና ክንስኹም ሲ መሊስኩም ናብኡ ካብኡ ክትብሉና ከለኹም እዚ ሕጋዊ ይኮነን ኣንፃር ሰብኣዊ መሰል እዩ ኣንፃር እቲ ዝሓተትናዮ ሕተታ ናይ ዕቁባ የ ኢልካ
مبدح مالت يا تاوصر حدا تكون كلها اتخليتي دماني بزحت ايرتراويان مالتي ابو عزو ناي سدت الله لذي نحنا بزعبانا بجرمن زلنا ترازي كنا هنطبق زلنا بزعباتهم ون ابو عزو نا مجدن زلو ويكاني ابقل معسكرات زلو بزعباتهم كاخ نزارب بزعباتهم كاني دمسخاني كنكون سلاز دلنا مالتي نعمنت بزحت ابي اثيوبيا لو አብ ሱዳን አለው አብ ኒገር አለው አብ ሊቢያ አለው በዛባት አዚያቶም ወን ህሉ ኩነታቶም ኒዩኤን ሳይር ሁን መንግስ ጀርመን ከነስሙዑን ደለ ለምታይ መንግስ ጀርመን ወን ሓደ ካፕተን ወሃባይ ገንዘብ ወዛሐ ስደተኛታትና በጀርመን ኸያቱ ይሉ ንሊቢያ ዝድግፍ ካብ ኮነ ንሕና ደማ ነዝ ነገር ዝን ቡድ ሆለና እዚ ሰባው አንጻር ሰባው መሰልዩ ሰባው መሰልና ወዛሐት ስደተኛታት ካድግህ ሳለኻ ካለ ኻኒ ቃል ዘአተኻሎም ካብ ኒጀር ይሁን ካብ ገሌ ይሁን ናብ ዘአድ ስጋብ ሐጅ አይመጽናሎ በዛባዚም ካኒ ደሃይ ክግበር አለ ዎ ንዝብል ኢው እቲ ሰላማው ሰልፊ እቲ መበልሳል ሳይከአኒ እዚ ስደተኛታት በዓለት በህብሪ ቆርበት ምፍልላይ ናም እዚ ሕጂ ራሲስሙስ ነን ብሎ ማለት ዩ ራሲስሙስ ከአኒ በበዓይነት ይገልዩ ዘይረአ ግን አብቲ ናይ መንግስት ስትራክቸር አብቲ ናይ ህብረተሰብ ስትራክቸር ግን ክትረኽቦ ትኽእል ኢኻ ስትልካሲ ትረኽቦ አብቲ ኣሰራርሓሲ ትሪዮ ማለት ዩ ብርግጽ ጸሊም ተዝኾንካ ገዛ ይነበካይና ጸሊም ተዝኾንካ ድማ ስድራኻ ካብ ኤርትራ ካብ ሱዳን ኣይንጥር ንፈልንካኒ ኣብሉኻንዮም ግን ኣብ ምንታይ ትሪዮ ብዙሓት ፀዓዱ ከም በዓል ዙርያ ገለ ስድራ ቤቶም ክጥርነፉን ከለዉ ናይ ጸለምቲ ዝኾኑ ኤርትራውያን ግን ክሳብ ሕጂ ኣይጥርነፉን ወይ ከኣኒ ኣብ ገዛ ምዕዳል ኣብ ገለ ክኾን ከሎ ካልኦት ከቐድሞም ትርኢ ማለት እዚ ሕጂ ኣንጻር እቲ ዓንቀፅ ናይ ቁፅሪ ሓደ ናይ ጀርመን ዘሎ ማለት እዩ ኩሉ ሰብ ኣብ ቅድሚ ሕጊ ማዕረ እዩ ከምኡ ጥራ ዘይኮነ ከዓኒ ክብሪ ናይ ሰብ ከዓኒ ኣይትንከፍን እዩ ስለምንታይ ኩሉ መሰል ክብሪ ኣለዎ ይብሉ ማለት እዩ መይሲ ከዓኒ እቲ መንግስቲ ከዓ እንታይ ዝብል ብዓሌት ይኹን ብፆታ ይኹን ብድሕሪ ባይታ ይኹን ብሃይማኖት ይኹን ብዘየገድስ ብምንታይ ክፈላለዩ የብሉን እዩ ዝብል ዘሎ ማለት እዩ ለዚ ንሕና ከዓኒ ብቆርበት ክፈላለዩና ከለዉ ንገሊኦም ኣብሊፆም ክርእዎም ከለዉ እዚ እንታይ ክንብሎም ኣለና ማለት እዩ ንሕና ዓገብ ክንብል ኣለና ዓገብ ምባል ከዓኒ ካብ ካልእ ኣይኮነን ክብለካ ዘሎ በዓልኻ በዓልቲ ነገር ተሰማቕሮ ስለ ዘለካ ትጥዕሞ ስለ ዘለካ ዓገብ ክንብል ፅቡቕ እዩ ሕጂ ናምነት ብዙሓት ኤርትራውያን ስድራ ቤቶም ዘይተኣከቡ ኣለዉና ማለት እዮም ኣሽሓት ኣለዉ እቶም ምስድራ ቤትና ዘለና ክንርስዖ ንኽእል ኢና ግን ብዙሓት ብሒትዎም ኣቦታት ከለዎም ከም ዘኽታማት ኣዴታት እንከለዎም ከም ዘኽታማት ኮይኖም ዝነብሩ ኣለውና ገለ ስድራ ቤት ገለ ቆልዑ ምስ ኣባሓጎታቶም ስድራ ከዓ ብዝዓዲ ንርኢ ኣለና ማለት እዩ ዝተፈላለየ ዓይነት ምፍልላይ ንርኢ ኣለና ማለት እዩ ወይ ድማ ኣብዚ ወረቐት ኣምፁ ከምዚ እንዳበሉ ከዓ ኮለል ከብልዎም ንርኢ ኣለና ለዚ እዚ ዓገብ ክበሃል ዘለዎ እዩ ሓደ ካልኣይ ከዓኒ ኣብ ሊፆም ካብ ንዓኻ ገዲፎም ንካልእ ክጥርንፍሎም ከለዉ ካብ ኤሽያ ከም በዓል ካብ ሱርያ ወይ ካብ በዓል ኣፍጋኒስታን ከዓኒ ክስማዓና ኣለዎ እዚ ዓገብ ክንብሎ ዘለና ነገር እዩ ማለት እዩ ዓገብ እንተዘይልናዮ ነቲ ነገር ከዓኒ ተቐቢልናዮ ኣለና ዓገብ እንተዘይልና ከዓኒ ነቲ ነገር ንሰማማዓሉ ኣለና እዩ ዘስምዕ ማለት እዩ ሕጂ እዚ ዴሞንስትሬሽን ኣብ ቪዝባደን ንገብሮ ዘለና በዘን ሰለስተ ነጥቢ ማለት እዩ ኣብ ቪዝባደን ንገብሮ ዘለና በዘን ሰለስተ ነጥቢ ሓደ እዚ ኢደንቲቴት ክሊሪንግ ዝበሃል ናይ ማንነት መረጋገፂ ኣምፁልና ዝበሃል ንዓና ኤርትራውያን ናይ ፖለቲካ ዕቕበኛታት ዝኾንና ኣይትንክፈናን እዩ ኣይግባኣናን እዩ ክንብል ካልኣይ ድማ እታ ኣብ መገዲ ዘለዉ ስደተኛታት ኤርትራውያን ከዓኒ ማይስኒ ውሕስ መገዲ ክፍጠረሎም ሃለዋቶም ከዓኒ ክፍለጠሎም ኢት ጀርመን ኣብኡ ብዝተፈላለየ ነገር ኣትያቶ ስለ ዘላ ወይ ከዓ ንውልቀ መላእኽቲ ከም በዓል ሱዳን ከም በዓል ንሊብያ ከም በዓል ኣብ በዓል ኒጀር ዘለዉ ስለ ዝኸፈለቶም ኣብዚ ጉዳይ እዚ ንስኹ እውን ኢድ ኣለክ ክንብላ ማለት እዩ መበል ሳልሳይ ድማ ብምፍልላይ ናይ ሓተቲ ዕቕበኛታት ማለት እዩ ከም ፀለምቲ ፀዓዱ እንዳበልካ ምፍልላይ ኣብቲ መሰሎምን ግብኦምን ከዓኒ ዘይግቡእ ነገር ምግባር ማለት እዩ ኦኬ ኣይተረዳእትን ናላሕተኹም ይቕሬታ ኦኬ ስለዚ ንሕና ኢና ክንትስእ ዘለና ንሕና ኢና ከዓኒ ድምፂ ክንከውን ዘለና ማለት ስለዚ እዛ ዓንተዎ ዝበልኩኹም የደ ሓደ ስረሽት እያ ትብል ማለት እዩ ኣፈትልሽ ፈዛምሉን ቁንድ ኣውሱ ገሱ ፈኣንሽታልትን ስፈኣንሽታልትን ትብል ዘላ እዚኣ ክንፀቕጠላ ደልዩ ዘለኹ ማለት እዩ ዝኾነ ይኹን ሰብ ኣፈትልሽ ምስ በይኑ ድዩ ምስ ሰብ ድዩ ብብዙሓት ድዮም ብውሕዳት ድዮም ምስ ደቂ ዓሌቱ ጥራይ ድዩ ምስዘይ ደቂ ዓሌት ብዘይገድስ ማለት እዩ እዚ መሰል ስለ ዘለና ንሕና ኣብኡ ክንካየድ ዳሕራይ ከዓኒ
ዋላውን ከነካይዶ ጥራዜኮና ማንን ሰብከ አው ኸሳተፍ መሰላሎ አብ ዲሞንስትሬሽን ኸሳተፍ መሰላለክ አው ጎቲቱ ዘውጻካ የብልካ መሰልካይ ክብርኻይ ድምጽኻ ንኸተስምዕ ንዓኻ ክብርኻይ ማለት ለዚ እዚ ነገር እዚና ንጥቀመል ደለሊና ዘለና ገለ ኻብቲ ካላይ ንሓቶ ድማኒ ንሕና ማለትዩ ብፍላይ ዞም ኣሕዋትና ናብ ዝዓዲ ዝመዘሎ መንእሰያት ናይ ፖለቲካ ዕቁበኛታት ዳ እምበር ናይ ቁጠባ ዕቁበኛታት ሓተቲ ይኮኑን እዚ ድማ ኣርጊፁ መንግስቲ ጀርመን ዝፈልጦ እዩ ማለት እዩ ኤርትራ ዓዲ ዲክታቶር ዓዲ ውልቂ መላኺ ከም ዝኾነት ኣብኡ ሳዋ መወዳእታ ከም ዘይብሉ ኣልቦ ምዃኑ ሰብ ኣብኡ ንትምህርቱ ክኸውን ኣይክእል ንስድራ ቤቱ ክኸውን ኣይክእል ሰሪሑ ተማሂሩ ክሰርሕ ከም ዘይክእል ገባር ኩን ብዘየገድስ እንታይ ስኒ ኣብስ ወናኒ ናይ ርእስኻ ከምዘይኮንካ እንታይ ረኣኒ ባርያ ናይ ሓደ ስርዓት ባርያ ናይ ሓደ ምልቆ መልኩምካስ ኣርጊፆም ይፈልጡሉ እዮም ማለት እዮም ዋላ እውን ሓደ ካብቲ ንዓይናይ ጀርመን ኣብቲ ናቶም ቁዋም ዝሕጉሰንስታይ ዝብል ዘሎም ናቶም ዝኾነ ይኹን ሰብ ማለት እዩ ዝኾነ ይኹን ሰብ ኣንፃር ናቱ ሕልና ብረት ከተሰኩሞስ ኣይፍቀደካኒ ዝብልስ ኣለዎም ሕጂ በዕሎም ጀርመን ስኒ ስጋብ ቅድሚ ቁሩብ ዓመታት ክሳ ነይሩ ማለት እዩ ብዚ ሃገራዊ ኣገልግሎት ነይሩ እዩ ማለት እዩ ኣለውን ሕጂ እውን እያ ግን እቲ ሃገራዊ ኣገልግሎት ሓደ ሰብ ኣነ ብረት ከልዕል ፈፂመ ኣይደልን ተይሉ ማለት እዩ ኣይግባኣንን እዩ ኣንፃር ሕልንና እዩ ኣንፃር እምነተይ ተይሉ ሕጂ እንታይ ጥራዮም ዘከረጋግፅ ዘልዩ እዚ ሰልቺዎ ድዩ ወይስ ናይ ብሓቂ ሕልኒ እዩ እዮም ዝብሉ ነይሮም ማለት እዮም ሕጂ ንሕና ግን ሰልችና ዋላ ገለ ኣንፃር ሕልና ዘይኮነ ሲ ፈቲና ፀሊእና ኣይንሕተትን ኢና ማለት እዩ ናይ ክልተ ዓመት ገለ ጥራይ ከዓ ዘይኮነ ልዕሊ ስጋብ 20 ዓመታት ማለት እዩ ሰባት ኣብ ሳዋ ማለት እዩ ባሮት ናይ ዝኾኑ ኣለው መዓልቲ መዓልቲ ኣብ በረኻ ኣይ ትምህርቲ ኣይ ስራ ካብ ትምህርቶም ካብ ስርሖም ዝወፁ ማለት እዮም ገሊኦም ካብ ቁልዕነቶም ደ 17 ዓመት ምስ ወፁ ብኢሎም ደቂ ኣንስትዮም ከምኡ ማለት እዩ እዚ ሕጂ ምስናይ እዚ ሲ እዚ ዓይነት ሰብ ካብኡ ሃዲሙ እንተመፅኡ ማለት እዩ እሞ ከዓ ኣብኡ ከዓኒ ብብዙሕ ማህረምትን መቐጥቀጥን ብዙሕ መግረፍትን ዘለዎ ማለት እዩ ሕጂ ሰብ ሲ ፈትዩ ኣይኮነን ካብኡ መሊቆ ዝመፅእ ዋላ እውን ስኒ ናይ ሊብያ ነገር እንዳፈለጠ ማእከላይ ባሕሪ እንታይ ከም ዘጋጥሙ እንዳፈለጠ ዋጋ ዝኸፍለሉ ሲ ኣብኣ ክነብር ከምዘይክእል ንርእሱ ይከውን ንስድራ ቤቱ ከምዘይከውን እቲ ዘይምኳን ጥራይ ዘይኮነ ከዓኒ ኣብኡ መዓት ከልበትበትን ስቃይን ስለ ዘሎ ይመፅ ማለት ስለዚ ከምዚ ጠሚዩ ኣይኮነ ዝመፅ ዘሎ ወይ ድማ ኣድቫንቸር ደልዩ ሓደ ነገር ንክርኢ ክዛወር ኢሉ ይኮኑ መፅ እንታይ ረኣኒ ናይ ምንባር ክእለቱ ኣብኡ ኣዝዩ ትሑ ስለዝኾነ ብጀካ ክስተንፍስ ዳ እምበር ካልእ እውን ከምዘይፍቀዶ ክሓስብ ኣይፍቀዶ ገላ ስለ ዘይፍቀዶ እዩ ማለት እዩ ስለዚ እዩ ዝመፅእ ዘሎ ማለት እዩ ከምኡውን ጥራይ ዘይኮነ እውን ስኒ እቶም ተዛረቡ ሓሳቦም ዝገለፁ ዝተኣስሩ ብዙሓት እዮም ዘለዉና ድሮን ከማንሲ ጆርናሊስት ይኹን ገሊ ይኹን ስለ ዘለዉና ብዙሓት እዩ ማለት ስለዚ ንሕና ኤርትራውያን ስኒ ናይ ፖለቲካ ዕቁበኛታት ዳ እምበር ናይ ቁጠባ ከምዘይኮንና ኩሉ ግዜ ከነሰምዕ ክንክእል ኣለና ማለት እዩ ደጊመ እውን ተዓንተዎ ዝበልኩኹም ብዛዕባ መሰል ናይ ዕቁበኛታት ክንዛርብ ከለና ብዛዕባና ጥራይ ዘይኮና ክንዛርብ ዘለና እንታይ ረኣኒ ብዛዕባቶም ኣብ ጉዕዞ ዘሎ እውን ክንዛርብ ክንክእል ኣለና ብዛዕባና ጥራይ ምዝራብ እዚ ስስዕ እዩ እዛ ብዛዓዲ ዘለና ወረቐት ጥራይ ኢልና ክንዛርብ ስስዕ እዩ ወላ ከማንሲ ነቶም ድሕናና ዘለው ናብ ጀርመን ክመፁ ዘይከኣሉ ያ እታ ነሰንፈሳ ዘለና ክስተንፉ ዘይከኣሉ እታ ንድቅሳ ዘለና ክድቅሱ ዘይከኣሉ ብዙሓት ኣብ ሊብያ ኣለውና ኣብ በዓል ኒገር ኣለውና ኣብ ኢትዮጵያ ከዓኒ ዳርጋ 100,000 ኣብቲ ውሽጢ ትግራይ ክኾኑ ከለዉ ኣብ በዓል ኣዲስ ኣበባ ከዓ ኣሎ ማለት ሕጂ ሰብ ናይ 100,000 ሰብ ዛረብ ዳ እምበር ኣነ ልዕሊ 150,000 ኣለው ዝብል ግምጋሜ ኣለኒ ምክንያቱ ቅድሚ ቅሩብ ዓመታት ብዛዕባ 200,000 ስደተኛታት ኢና ንዛርብ ነርና ማለት እዩ ስለዚ ኣብ ቁፅሪ ድሓና ይንባኣስ ግን ብዙሓት ኤርትራውያን ኣብ ኢትዮጵያ ኣለውና ስለዚ ብዛዕባኦም ክክንዛረብ ኣይግባኣና እንዲ ይግባኣና እምበር ንሕና ተዘይክከድናምን ክዝከሮም ንሕና ሕቆና እንተሂብናዮም ዓለም ሕቆ ተሃበቶም ዳ ስለምንታይ ሕቆም ሂብክብና ክንብላይ ንኽእልና ስለዚ ቅድም ቶም ዘከርቲ ክንከውን ዘለና ንሕና ኢና ቅድም ቶም ኣፍ ክንከኖም ዘለና ከዓኒ ንሕና ኢና ሕጂ ንካልኦት ግን ጎስጎሳ ክንገብር ምሳና ኮይንኩም ኣፍኩኑ ምሳና ኮይንኩም ተዛረቡ ክንብል ግን እዚ ጉቡና ኮይኑ ንዓይ ይስማዓኒ ማለት እዩ ስለዚ ንሕና ነበርቲ ፍራንክፎርት ኣብ ጀርመን ኣብ ፍራንክፎርት ኢና ነብር ዘለና ካብ ፍራንክፎርት ኮይና ከዓኒ እዚ ነገር ዝሕጂ ዝዛርቦ ዘለኹ ማለት እዩ እቲ ሰላማዊ ሰልፊ ኣብ ፍራንክፎርት ኣይኮነን እቲ ሰላማዊ ሰልፊ ኣብ ቪስባደን ኣብታ ርእሲ ከተማ ናይ ሄሰን እዩ ዝካየድ ዘሎ ማለት እዩ ኣብኡ ድማ ጠቕላላይ ሚኒስተር ናይ ሄሰን ከምኡ ጥራይ ዘይኮነ ከዓ እቲ ናይ ውሽጣዊ ጉዳይ ናይ ሄሰን ከዓ ኣብ እዩ እቲ ርእሲ ከተማ ንሳ ስለዝኾነት ማለት እዩ ዋላ እውን ናይ ፖሊስ እውን ኣብ እዩ ማለት እዩ ብርግፅ ፍርድ ቤት ኣብ ዳርምሽታት እዩ
ግን እቲ እቶም ሐገግትን እቶም ገለን ግን ኣብኡ ስለዝኾኑ እቲ ፓርላመንት ኣብኡ ስለዝኾነ ኣብ ቅድሚ እቲ ፓርላመንት ከይድና ድምፅና ክንስምዕ ደሊና ኣለና ማለት እዩ እቲ ሰዓት ማለት እዩ ዓሰርተ ሓደይ ግን ዓሰርተ ፈረቓን ክንራኸብ ደሊና ኣለና ዓሰርተ ፈረቓን ተራኺብና ምክንያቱ ዓሰርተ ሓደ ክንግስግስ ማለት እዩ ንቶም ፖሊስ ዓሰርተ ሓደ ከምንግስግስ ካብ ተራኺብና ናብ ላንታክ ሄሴሸ ላንታክ ከም ንኸይድና ነገርናዮም ዘለና ብድሕሪ ከዓኒ ናብ ናይ ሄሴሸ ሽታት ካንስላይ ክንከይድና ነገርናዮም ዘለና ማለት ስለዚ ካብታ ላንታክ ናብታ ሄሴሸ ሽታት ካንስላይ ክንከይድ እንተኮይና ሰዓት 11 ኢና ምክንጅምር ለዚ ኣብ ግዜና ብኩሉ ማለት እዩ ውሕሉል ክኸውን ፅቡቅ ክኸውን ኣብ ግዜና ክንረከብ ንደሊ ማለት እዩ ስለዚ እዚ መን ክሳተፎ ዘለዎ ተልና ኩሉ ሰብ ሕልና ዘበለ ኣነ ብዛዕባ ኣሕዋተይ ኣብ ጀርመን ዘለው የገድሰኒ ዝበለ ካልኣይ ኣነ ብዛዕባ ኣብ ኣፍሪቃ ዘለው ስደተኛታት ኣሕዋተይ የገድሰኒ ዝበለ ካልእ ኣነ በዓል ጉዳይ ናይ ዝየሞኒ ጉዳየይ ክፃረየለይ ጉዳየይ ክፅብቐለይ ጉዳየ ጥራይ ዘይኮነ ከዓ ንጉዳይ ኣሕዋተይ እውን ክመሓይሽ ይደልየ ኢሉ ምሳና ክሓብር ሽዑ መዓልቲ ንደሊ ማለት እዩ ዓበይትኹም ንእሽትኹም ማለት እዩ ብዛዕባ ናይ ሃገርኩም ብዛዕባ ናይ ህዝብኹም ስምዒት ዘለኩም ስምዒት ጥራይ ዘይኮነ ከዓኒ ርህራሀ ዘለኩም ርህራሀ ጥራይ ዘይኮነ ከዓ ዘለኩም ከዓኒ ዝተበገስኩም ብግብሪ ንኸተርእዎ ሽዑ መዓልቲ ምሳና ክትሓብሩ ንደሊ ዝጥዕመኩም እንተኮይኑ ማለት እዩ ብስራሕ ናፃ እንተኮይንኩም ብጥዕና ሙሉእ እንተኮይንኩም ሽዑ መዓልቲ ምሳና ክትመፁ ንደሊ ካልኦት ግን ዋላ ኣደ ቆልዓኹኒ ምትክራንክንባግን ክትመፅ ዋላ እውን ናይ ዓረብያ ትኸይድ ትኾንካ ዋላ እውን ምርኩስ ትኸይድኩን ብዘይገድስ ዓበይትና ኣረጉታትና ኩሉ እቲ ሕብረተሰብ ብሓንሳብ ክረአ ግን ኣለዎ ዴሞንስትሬሽን ወይ ከዓ ሰላማዊ ሰልፊ ናይ ገለ ኣግባዝ ናይ ገለ ውድብ ክኸውን ፅቡቕ ኣይኮነን ሰላማዊ ሰልፊ ናይ ሕብረተሰብ ናይቲ ህዝቢ ክኸውን እንከሎ ዩ ፅቡቕ ስለዚ ኩላትና ሕብረተሰብ ሓቢርና ኣብኡ ክንርከብ ፅቡቕ እዩ ብዛዕባ ተቐማጦ ካልኦት ኤርትራውያን ስደተኛታት ጌና ናብ ዕረፍቶም ዘይኣተዉ ንሕና ናብ ዕረፍቶም ንክኣቱ ብኩሉ ነገሮም ክቐስኑ ስድራ ቤታት ክጥርነፉ ካልኦት ኣብ በዓል ኒጀር ገለ ዘለዉ ነገሮም ክፃረየሎም ኢና ንወፅእ ዘለና ሞኒ ብሓንቲ መዓልቲ ዝፈርስ ነገር የለ ሞ ሽዑ መዓልቲ እውን ንጅሙራ ኢና ዘለና መዓልቲ ሰላማዊ ሰልፊ ትጅምር ኢኻ ዘለካ ድምፅካ ኢኻ ተሰምዕ ዘለካ ጥዑይ ምዃንካ ኢድካ ከምዘይሃብካ ኢድካ ክትህብ ከምዘይደሊ ሕልና ከም ዘለካ ሕልናኻ ድማ ናብኡ ከም ዘምፃካ ተሪኦ ሽዑ መዓልቲ ማለት እዩ ለዚ ንሕና ኢድና ክንህብ የብልናን ከም ሓደ ሕብረተሰብ ከም ሓደ ሕብረተሰብ ኢድና ሒዝና እወይ ኣነ ኤርትራዊ ኤርትራውያን ዘይሓልፈልና ኤርትራውያን ከምዚና እናበልና ኣብ ገዛና ኮይንና ንበኪ ነንሕድሕድና ንፃረፍ ዘይኮናስ እንታይ ረኣኒ ሓቢርና ተዛቲና ኣብ ቅድሚ መንግስቲ ኣብ ቅድሚ ፓርላማንት ኣብ ቅድሚ ሓገብቲ ሕጊ ኣብ ቅድሚ ፖላይስ ወፂና ድምፅና ነስምዕ ሰባት ክንከውን እቲ ዝበለፀ እዩ ማለት እዩ እዚ ከዓ እዩ ዲሞክራሲ ዝበሃል ዲሞክራሲ ማለት እዚ እዩ ኣብ ዓዲ ዲሞክራሲ ኣለኹ ትብልቶ ኮይንካ እዚ እዩ ኣብ ዓዲ ሓርነት ኣለኹ ትብልቶ ኮይንካ እዚ እዩ ኩሉ ነገር ኣብቲ ዘይተማቻቸአ ነገር ንክመቻቻ ባይታ ይፍጠረልካ ዕድል ይወሃበካ ቦታ ይወሃበካ ድምፅኻ ንኸተስምዕ ማለት እዩ ለዚዩ ከዓ ንብዙሓት ጀርመናውያን ሰላማዊ ሰልፊ ክንገብሩ እንተርእናዮም ስለምንታይ ድዮም ንሳቶም ኮኒ ንኣሽ ነገራት ክኸውን ይኽእል እዩ ንዓና ግን ንሕና ግን ብዛዕባ ዓብ ነገር ኢና ንዛርብ ዘለና ንህወትና ሲ ዓብ ነገር ንህዝብና ከድሕኖ ዝኽእል ነገር ኢና ንዛርብ ዘለና ስለዚ ድምፅና ከነስምዕ እንተኮይንና ሓቢርና ኣብታ ቪዝባደን እንራኸብ ማለት እዩ ሕጂ ገለገለ ሰባት እንታይ ክትብሉ ኢኹም ቀልጢፈ ማለት እዩ ነጊረኩም እየ መን ሂብዎም መን እዩ ጎስጊስዎም ክትብሉ ትኽእል ኢኹም ንዓና ዝጎስጎሰና ሰብ ወላ ሓደ የለን ግን ሕልናና ይጉስጉሰና እዩ ብዙሓት ሰባት ተጨኒቖም ኣብ ሊብያ ካብ ጀርመን ሲ ናብ ካሌ ከይዶም ተሪኢኻ ኣብ ብሩስል ከይዶም ተሪኢኻ እሞ ካብኡ ተደርብዮም ክትሪኦም ከለኻ እዚ ነገር እዚ ይጉስጉሰካ እዩ ካልእ ኣይኮነን ክጉስጉሰና ንዘለዎ ማለት እዩ ገለ ሰባት ከዓኒ ገሊኦም ገንዘብ ስለዝሃብዎም እዮም ከምዚ ገይሮም ትብሉ ትኾኑ ነጊረኩም ይዓንቶ ዴሞንስትሬሽን ክትዳሉ 300 400 ተኽበር ከዓ 500 ዘድልየካ ሃውን ላዕሊ ድልየካ ሽዑ መዓልቲ ከዓኒ ሓንቲ ሸሓን እንተዝርካያ ከዓኒ ኩሉ ሰብ ሓሙሽተ ኤሮ ኣርባዕተ እቲ ኤሮ ኣውፂ ድማ ኩሉ ሰብ ስኒ ክሽፍኖ ዝኽእል ነገር ኢና ንዛርብ ዘለና ስለዚ ካልእ ኣይንሕሰብ ኪኖ ከ ኣይንሕሰብ ኣብ ኩነታት ናይ ህዝብና ኣብ ኩነታት ናይ ደቂ ዓድና ብዛዕባኦም ክንሓስብ ከለና እቲ ዝበለፀ እዩ ማለት እዩ ስለዚ ኣነ ናይ ብዛዕባ እቲ ሽግር መፍታሕ ራ እምበር ንዛረብ ብዛዕባ ዘይንፈልጦን ክንኣልም ኣይንውዓል ሕጂ ቀላል ነገር እየ ዝነግረኩም ዘለኹ
كتكبرت خلي نقر نقركم زلهو دقاقمنا انت غيرنا هاني كنعودكم نخلقاني نقركم الله لذلك سلام وسلفي نفتحي نعلت 26 ورح 3 اب فيسبادن ساعه 10 حدا مالتيو ازي ايدنتيتيز كليروم زبحال كم منغستهم نايماننت مسكر ورقه امصو زبحال نسب حدار كمرعو زليو امصو زبحال نقول عز ولدو امصو زبحالو عبقلي فلوكافن كسرحو مسدليو ام بكانت بسلزلا امصو زبحالو ناي جيرمن باسبورت كتبو تدليو امصو زبحالو از نغرزي حنسام نخول لسع كفرس كال فتحي كغبرلنا مسولق ولاخي اركنتنا كفرس عب جيرمن امونغو حزب ايرتران امونغو منج جيرمن زخون هو نغر كال فتحي مغبرنا امنت كم مسخاخر امص ويدماني كم حدا محبر يمسكرلكا زبل منتك خنلنا كتصبقلنا نحلنا نخخ نعرف از نغري اي زاربكم زلهم موني كم زي مسل يغني لي مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنكاس عاصل مثلتاتن كعدم محتتاتن حيزا بذكار عسك برعب إننا ترى الوقت التغرب مدبيا كوفوتي لساني من يوزع عطواني هاي سجدن عاني عبد أحوت ملاخي وخبنا مسلي فتحي